سلام كميت وعلو كبرات حواتين فتوتين دكتور سامويلي نلوم أنت حزلكم زمان زخو حتى بزبالة بزعوا تأثر كرت يتحموت كأرولكم دليل مجمرة كرت يتحموت انتايو عم انتاي ركب دحريو تأثر كرت يتحموت كبهار كله انتاي مالتيو انتاي عينة ملكتات يبنا انتاي عينة مرمراك زازلنا يخل دحريقات تأثر كرت يتحموت بخمي إيو حكم الناس قبروا له زبل بس بنيشتي كريكم كرديت حموت أبتحتي تسلم كبدي تركب كفلي وشتاوي أكلات كبدنا انتخول أبتسلم كبدي تسريحو ويكاز سرح حموت سبحان ناب تسلم كبدي خيلو أو كبلو مستوسنا جيزي سنحلو مقبي أمن برعلو جيزي نام معاناتنا ندا سددت مستمرين نايت مقبي محقق تسالت أنا كفل أكلاتنا يا إذا حموت زبال فساسي نورمالي أب كرت يتحموت نبزح زبالة جزيك تسنحن كي تسنحن يخيل نبزحتو جزي كم متن لعلي أب زي كبلو جزي بزوح ساعات ويكا بزوح معلتات كا أب تسنحلو جزي ناي مدرع بحري هلو مو دحراي تزدرق نجر ناب تأثر ناي مفتاح بحري هلو سلازي مبزحتو جزي تأثر كرت يتحموت بخمس ملكيو بحسر زبالة بخمس ملكيو سرح ويكا زنقاتنا تأثر كرت يتحموت أكل تنكفلو نخلينا بملكت ملكع دايو حدا جزي ملكت كبنا يخلي توم ملكتات تنحي لنا اليومينا أب حدا سبات كن منم عينت ملكت زي بلو خون خلي تعمالتيو تأثر حموت على كرت يتحموت على نجرجن أي حمامه كالي نجارات كالي سعبيناتون أيري سلازي زوم سبات زيو بخالي مخنيات تاب حكمنا خود خلو بزقبر اللهم ناي حكمنا رداتا ويكا ناي حكمنا مرمراتات بتالي أتراساوند بزبحال منجدي سيتي سكاون كخوني يخيليو أو زركب أب زي بزوح جزي ناب كالي نجارات أي غيادن ناب حكمنا وناي غيادن نتسابون بزوح جزي أي نقروني بحكمنا مسارتنا بتساينس زولو انتايو ملكت كهلو خلو تراحيو مبزحتو جزي نتي تحكامي زنقرو حدا جزي تفكليو توم كالي حمامات كالي كبت نقارات انت لعلو خوينو كم زلو تنقيرو ناب حكمنا خيط كم زلو نمخرو له جزي اللوي سلازي زحادة ملكت زي ولي مالك تخالاينا توانا حسي حزلكم متى زلوه جن ملكت زلوه سلازي ملكت زلوه تأثر كرات الحامات انت هاليو انت عينت ملكتات يوم زهبوك ليش بزوال استنرايو تحادة حانده بتاوي حيان زي قوارت أنزا ويكا وقات عبيماناي كبدنا ويكا عبيماناي لعلوي كبدنا عفل بناون كهلونا يخاليو وي بحافشا كبد قرصات كهلونا يخاليو إذا كبد قرصات زي ننوح زبالة ساعات كتصنع يخاليو ويكا حتى زبالة دقايق كغرفو يخاليو بتالي بالطعمي وطيرو بمحاز وي كروز بمنبان دحراي أبستوسن دقيقة أبستوسن ساعات عندنا هقفنا يخاليو تخالاي حمام حقو ويكا بفلاي أما أخل انقدعنا ناي قاتلو سمعت سمعنا يخاليو تسالساي بتالي زعامي درجة انت دادا بصح خيدو رسن المقاتن ناي مهلاو أب سونتنا رسن المقاتن ناي مهلاو بحري يمت تسالساي ترابعي معول وان وين عقد مبال وين العلم مبال كهلو أنا خاليو زي كما يزرع بتالي مقبي أبتشانونا جزء زي أروما ويكا سبايسي كمام زوزحو مقبتات أبتشانونا جزء معلولاو كهلو أنا خال مغلش لاش زبها الخالي بوتا وين العلم عقد مبال كهلو أنا خاليو قابز درجة دعابين انت دا خيلو complication تفتيرو قربتنا ويا عيننا بيتشاناي مخان قربتنا ناي مسحاي بحريون كم سنة يخيليو زوم ملكتات اليوم حتى بزولو ناي تأثر حمود كاراتي حمود ملكتات كون يخوليو سلازي زوم نقرات زيو زوم ملكتات زيو انت ترايو ناب حكمنا خيدنا قديفنا
ፀፀር ድዩ ወይስ ብኻሊእ ምክንያት እዩ ተራእና ሕክምና ክንገብረሎ ከም ዘለና ክላወ ይፈቱ። እዚ ካብልኩ ፀፀር ሓሞት መብዛሕትኡ ግዜ ከመይ ዝኣመሰሉ ሰባት እዩ ዘጥቅዕ ወይ ከዓ ኣብ በዓል መን ኣብ መነመን እዩ ዝረአ ብብዙሕ ግዜ ኣብ ማንም ሰብ ክረአ ይኽእል እዩ ኣብ ኩሉ ሰብ ክረአ ይኽእል እዩ ኣብ ኩሉ ዕድመ ክረአ ይኽእል እዩ ግን መብዛሕትኡ ግዜ ዘጥቅዖም ሰባት ተባሂሎም ብሳይንስ ዝተኸፈሉ እኒአው እዮም። ሓደ መብዛሕትኡ ግዜ ኣብ ደቂ ኣንስትዮ እዩ ዝረአ እዚ ምስ ጥንሲ ምስ ሕርሲ ምስ ካሊእ ርጉድ እውን ኣብ ደቂ ኣንስትዮ ብዙሕ ግዜ ዝበዝሕ ኮሌስትሮል ምብዛሕ ፋት ምብዛሕ ነዚ ኣብ ደቂ ኣንስትዮ ስለ ዝበዝሕ ምስኡ ሓደ ዝተተሓሓዘ እዩ። ካልኣይ መብዛሕትኡ ግዜ 40 ዓመትን ካብኡ ንላዕሊ ዝኾኑ ብዕድመ ንእሽተይ ድፍእ ኣብ ዘበሉ ሰባት እዩ ብዙሕ ግዜ ዝረአ። ሳልሳይ ብሓደ ግዜ ካብ መጠን ንላዕሊ ክብደትና ክንቅንስ ከለና ወይ ከዓ ሕፈስ ዝነበሮ ሰብ ክቅንስ ከሎ ብሓደ ግዜ እንተዳ ቀኒሱ ፀፀር ሓሞት ናይ ምፍጣር ባህሪ ኣለዎ እዩ። ብዙሕ ምንቅስቃስ ዘይገብር ሰብ ማለት መብዛሕትኡ ግዜ ኣብ ኦፊስ ይኹን ወይ ኣብ ብካሊእ ምክንያታት ኮፍ ኢሉ ዝውዕል ሰብ ፀፀር ሓሞት ናይ ምፍጣር ባህሪ ኣለዎ እዩ። ቅድም ከም ዝበልክዎ ኣብ ደቂ ኣንስትዮ በተለይ ጥኑሳት ኣብ ዝኾናሉ ጥንሲ ኣብ ዝሕዛሉ ግዜ ፀፀር ሓሞት ናይ ምፍጣር ባህሪ ኣሎ እዩ። ሻድሻይ ካብ መጠን ንላዕሊ ስብሒ ምብላዕ ዘዘውትሩ ሰባት እውን ፀፀር ሓሞት ከረጢት ናይ ምፍጣር ባህሪ ይህልዎም። ብዙሕ ሕማም ዘለዎም ከም ሕማም ሽኮርያ ወይ ኣብ ኣይሲዩ ኣትዮም ኣብ ፅኑዕ ናይ ሕሙማን ቦታ ኣትዮም ንብዙሕ ግዜ ደቂሶም ዝፀንሑ ሰባት ወይ ኣብ ገዛ ብዘለዎም ሕማም ምክንያት ንብዙሕ ግዜ ንብዙሕ ኣዋርሕ ኣብ ዓራት ደቂሶም ዘሕልፉ ሰባት እውን እዚኣቶም እውን ናብ ፀፀር ሓሞት ከረጢት ናይ ምግላፅ ባህሪ ኣለዎም እዩ። ካልኦት ናይ ፀላም ከብዲ ችግር ዘለዎም ናይ ደም ሕማማት ዘለዎም እውን ናይቲ ፀፀር ተጠቃዕቲ ክኾኑ ይኽእሉ እዮም። ኣብ ደቂ ኣንስትዮ ናይ ጥንሲ መከላኸሊ በተለይ ክኒኑ ዝወስዳ መብዛሕትኡ ግዜ ናይ ምግጣም ባህሪ ክህሉ ይኽእል እዩ። ኣብ መጨረሻ ኣብ ቤተሰብና ብዙሓት ናይ ፀፀር ምፍጣር ባህሪ ዘለዎ ቤተሰብ እንተደኣ ኣለና ንሕና እውን ካብቲ ቤተሰብና ብዝወረስናዮ ምክንያት ፀፀር ናይ ምፍጣር ባህርያት ክህልወና ይኽእል እዩ። ስለዚ እዚኦም እንታይ ዓይነት ሰባት ዝጥቅዕሉ ምዃኖም ካብ ረኣና ናብ ሕክምና ክንከይድ ከለና እንታይ ዓይነት ምርመራታት እዮም ዝግበሩልና። ስለዚ እዞም ኣብ ላዕሊ ዝጠቕስናዮም ምልክታታት ዝረኣየ ሰብ ያው ከምቲ ዓንተወይ ዝበልክዎ ብፍጥነት ናብ ሕክምና ከይዱ ሕክምና ተዝገብር ይምከር። ስለዚ ኣብቲ ሕክምና ግዜ እንታይ ዓይነት ምርመራታት እዩ ዝገብር ሓደ ሓኪም ጠቅላላ ናይ ደም ምርመራ ይግበረሉ፣ ናይ ሽኮር ምርመራ ይግበረሉ፣ ናይ ፀላም ከብድን ናይ ኩላሊትን ምርመራ ይግበረሉ፣ ኣልትራሳውንድ ይረአ፣ ካሊእ ናይ ልቢ ችግር ከይህልዎ ናይ ሳምቦ ችግር ከይህልዎ እውን ምርመራታት ይግበር። ብፍላይ ግን ፀፀር ከረጢት ሓሞት እዩ ተባሂሉ እንተደኣ ተጠርጢሩ እዚኦም ተወሰኽቲ ምርመራታት ኮይኖም ኣልትራሳውንድ ብግዴታ ይኸውን ኣሎ። ኣልትራሳውንድ ይረአ። ኣብ ኣልትራሳውንድ ካብ 80 እስካብ 100 ሚእታዊ እቲ ፀፀር ናይ ምርኣይ ዕድል ኣለዎ እዩ። ፀፀራት ኣብ ኣልትራሳውንድ ሓንቲ ክትከውን ትኽእል እያ፣ ብዙሕ እውን ክኸውን ይኽእል እዩ፣ ወይ ከዓ ልክዕ ከም ሓሸዋ ኮይኑ ብሓሸዋ መልክዕ ክረኣየና ይኽእል እዩ። ሓደ ግዜ ንካሊእ ምክንያታት እውን ካሊእ ነገራት ተጠርጢሩ እውን ሲቲ ስካን ዝበሃል ዓብይ ናይ ምርመራ መካየዲ መሳርሒ እውን ክእዘዘሉ ዝኽእል ግዜያት ኣሎ። ስለዚ እዞም ነገራት እዚኦም ጌርና እንተደኣ ፀፀር ሓሞት ከረጢት ከም ዘሎ ተረጋጊፁ ድሕሪኡ እንታይ ዓይነት ሕክምና እዩ ዝግበረሉ ሓደ ሰብ ሕክምና ኣብ ጥዕንኡ ተመርኪዙ ኣብ ዕድሚኡ ተመርኪዙ ኣብ ዘለዎ ጉልበት ወይ ከዓ ኣብ ዘለዎ ዓቕሚ ተራእዩ እዩ መብዛሕትኡ ግዜ ሕክምና ዝግበረሉ። ተሓካሚ እውን ምርጭኡ ይወሃቦ እሞ እቲ ምርጫ ርኡ እንታይ ዓይነት መድሓኒት ወይ ከዓ እንታይ ዓይነት ሕክምና ከም ዝመርፅ ተነጊርዎ እቲ ሕክምና ይግበር ማለት እዩ። ስለዚ መብዛሕትኡ ግዜ ፀፀር ከረጢት ሓሞት ብመጥራሕቲ እዩ ዝወፅእ።
መጥባሕቲ መብዛሕትኡ ግዜ ንእሽተይ ክፍተት ተኸፊታ ክወፅእ ይኽእል እዩ። ኣብዚ ሕዚ እዋን ግን ኣብ ዓድና ኣብ ሓደ ሓደ ቦታታት ላፓራስኮፒ ዝበሃል ኣትዩ ስለ ዘሎ ብላፓራስኮፒ ብሰለስተ ቀዳዳ ጥራሕ ንእሽተይ 5 ሚሊሜትር ትኸውን ቀዳዳ ተገይሩ ናይ ምውፃእ ዓቕሚ እውን ተጀሚሩሎ በዚ መንገዲ እውን ክወፅእ ይኽእል እዩ። ስለዚ ሓደ ሰብ መብዛሕትኡ ግዜ ሓሞት ከረጢት እንተደኣ ጀሚርዎ ትፀፀር እንተደኣ ተራእይዎ ብኦፕሬሽን ክፍቲ ወይ ኦፕን ኮሌሲስቴክቶሚ ዝበሃል ክፍቲ ተገይሩ ኦፕሬሽን ምግባርና ላፓራስኮፒክ ኮሌሲስቴክቶሚ ወይ ከዓ ብላፓራስኮፒ ተገይሩ ክወፀሉ ይኽእል እዩ። ሓደ ሰብ ብዕድመ ምክንያት ብሕማም ምክንያት ብዘለዎ ነገር እንተደኣ ኦፕሬሽን ክገብር ዘይኽእል ወይ ከዓ ዘይደሊ እንተደኣ ኮይኑ ከዓ ብዙሕ ግዜ ወላ ተመራፅነት ተዘይሃለዎ መድሓኒት ኣሎ እዩ ዩሮስዲድ ወይ ከዓ ኬኖዳዮን ዝበሃል ዝወሓጥ መድሓኒት ኣሎ። ሳክሰስፉል ወይ ከዓ ዕውት ናይ ምዃን ባህሪኡ ኣብ መፅናዕቲ ወላ እንተሃለወ ንሓደ ሓደ ሰባት በተለይ ብዕድመ ዝሸምገሉ ዓቕሚ ዘይብሎም ናብ ሕክምና ናብ መጥባሕቲ ዓቕሚ ዘይብሎም እንተደኣ ኮይኖም እቲ እዚ መማረፂ እዚ ክንቦም ንኽእል ኢና። ሓሊፉ ሾክ ዌቭ ቴራፒ ወይ ከዓ ናይ ንዝረት ሕክምና ዝበሃል ኣሎ። ብንዝረት እቲ ተፈጢሩ ዘሎ ዕብይ ዝበለ ፀፀር ክበታቶም ወይ ከዓ ክፈራኸስ ትገብሮ እሞ ዳሕራይ ባዕሉ ብመልክዕ ማይ ወይ ከዓ ብመልክዕ ፈሳሲ ንክወፅእ ዝግበር ነገር ኣሎ። ብዙሕ ግዜ ኣብ ናይ ከረጢት ሓሞት ፀፀር ብዙሕ ግዜ ኣይንጥቀመሉ። ስለዚ ክልተአን መብዛሕትአን ዝኾና ወይ ብመጥባሕቲ ክወፅእ ምግባር ወይ ከዓ በታ መድሓኒት ምውሳድ ይኸውን። ይቐኒለይ ዶክተር ሳሙኤል ኪሮስ ናይ መጥባሕቲ ስፔሻሊስት። ብሩኽ መዓልቲ።